እሺ ቤተሰብ፣ እንታይ ኢና ንሰምዕ ዘለና? ቀቲሎሞ? ውይ፣ ሞይቱ ጣጣ መዓል። ዋታ ትማል ዲኸ? ነብሰይ ነግረኒ ኣሎ፣ ነብሰይ ነግረኒ ኣሎ ይብል ነሩ። ሓድሽ ሓዳር ጀሚርኪ ሽኮሪና፣ ኣምላኽ ይባርኸልኩም። ወድኹም ጓልኩም ኣብ ሓድሽ ናብራ ተኣቲኹም ተፋቐሩ። ከም ሓፍትኺ ረኣዮ፣ ከም ሓውኺ ረኣዮ፣ እስኻ ኸኣ ከም ሓፍትኻ ረኣያ። ታዲኣ እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ወረስተረኒ ዓበይቱ እኳ ትሓስበኒ፣ ወረስተረኒ በጥራም እኳ ትወስደኒ። ኣታይ ትዕልል እንዲኻ ምስ መሓዙት፣ ተፈቴን ከመይ ከም ዝኾና ጎራዙት። ኣታይ ነገሩ ኸንግዲ ንዋእሶ፣ ከምዚ ዝኾኖ ዘለኹ ከም ንኾኖ። ንሱ እውን ከማኺ ዋሳዩ ዘሎ፣ በራይ ትርኣዮ። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ቀጽልዎ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ከምኡ ትበሃል ነገር የለን። ገጽካ ከይጥምዕ። ኣንስ ሸይነ ዶ ክመጽእ? ኖ፣ ኖ። ኣይትፍከድና። ቁርብሲ ሕልና ጠፊኡ መቸም ብምባል ምድራፍ ተትገድፎ ኣነ ቅስን ኢለ ህይወተይ ምመራሕኩ። ኢልኪ ክትፈልያ ሄለን መለስ፣ ኤልሳ ኪዳነ፣ ፌበን ጸጋይ። ዋው። ፌበን፣ እዚ ኤልሳ ኪዳነ፣ ሄለን መለስ። ፌበን ከ? ኖ፣ ኖ፣ ዋላ ሓንቲ። ዋ፣ ከምቲ ዝመረጽኩዎ፣ ኖ፣ ኖ፣ ኖ። ኖ፣ ኖ፣ እወ፣ እወ። ኣነ ካብ ወደይ ከም ሓቂ ማለት እዩ። በቲ ዕቤት የርእዮ። በቲ ዕድመ እየ ከይደ። ከም ሓቂ። ዋ፣ ከምቲ ዝመረጽኩዎ መሪጸ እየ። ዋ፣ ዋ፣ ካብዞም ሰለስተ ተዋሳእቲ ዝጠቕሰልካ፣ እቲ ሓደ ብኻ ገዝኡ ኮፍ ኢሉ እንታይ ናብ ስራሕ ደውፍር ነይርዎ ኢልካ ኢኻ ትፈሊ ዘለኻ። ኣማን ሓምድ ባትሻ፣ ታንታን፣ ፉኣድ ኣልኣሚን። ክልተ ምረጽ። ፉኣድ ኣልኣሚን። ኣይመርጾን። ኣይትመርጾን። ታንታንን ባድሻን። ባድሻን። ዓራይ፣ ጽቡቕ። ካብዘን ሰለስተ ዝጠቕሰልኪ ኣዋልድ ብመልክዐን ብሉጻት፣ እታ ሓንቲ ግን ሰብ ድያ ህበይ ድያ? ኣነ ድንብርጽ እዩ ዝብለኒ። ኣነ ካብ ዝነግረኪ እተን ቃላት ሰለስቲኤን ጽውዕ ምስ ኣበልኩልኪ እዮም 10 ሰከንድ ዝሕዙልኪ ንሳቶም። ኣድያም ስብሃቱ፣ ሚካል ኪዳነ፣ ዊንታ መኮነን። ዋ፣ ኩለን ኬፍ ኣለወን፣ ሰለስቲኤን፣ ዋላ ይቀር። ምረጽ፣ ንሕና ምሽ ምረጽ። ዋ፣ ምረጽ፣ ግድነት እያ ትምረጽ። ነጥቢ እዩ። ሚካል ኪዳነ ይጽባእ። ዊንታ መኮነን፣ በቃ ወዲኣ። ሓድሽ ሓዳር ጀሚርኪ ሽኮሪና፣ ኣምላኽ ይባርኸልኩም። ወድኹም ጓልኩም ኣብ ሓድሽ ናብራ ተኣቲኹም ተፋቐሩ። ከም ሓፍትኺ ረኣዮ፣ ከም ሓውኺ ረኣዮ፣ እስኻ ኸኣ ከም ሓፍትኻ ረኣያ። ታዲኣ ክተምጽእ ባዕላ ትፈልጥ። እዚኦም ቃላት እዚኦም ክትጉሕፍዎም ኣለኩም። እስኹ ኸኣ ባዕሉ ፈልጥ ካብኡ ይሕለፍ። እዚኦም ቃላት እዚኦም ክትጉሕፍዮ ኣለኪ። ንኣሕዋትካስ ኣይትጭክነሎምን ኢኻ። ንዓይ ኣሕዋተይሲ፣ I swear፣ ኣጸልል እዮም ደብሉኒ። They drive me insane። ግን I never ተስፋ ኣይቆርጽን እየ ብኦም። So ሓዳር፣ ሓድሽ ሓዳር ተኾይኑ ኩሉ ግዜ ካብ ቦታ ፍቕሪ ክኸውን ኣለዎ። እንድሕር መሪጽክዮ፣ እንድሕር ሰብኣየ ኢልኪ ሒዝክዮ ክትከናኸንዮ ኣለኪ ጽብቕቲ። ቅድሚ ምእታዉ ኢኺ ትከላኸሊ እምበር ኣብ ህይወትኪ እንድሕር መጺኡ፣ እንድሕር ተቐቢልክዮ፣ like፣ ከም ሓውኺ ረኣዮ በቃ። ከምዚ ሓውኻ ትሪኦ ደይትቐብጾ ከምኡ። ኩሉ ግዜ ተረዳድኢ፣ ርግእ ኢልኪ ተዛረብዮ። እስኻ ኸኣ ከምኡ። እንድሕር ደኣ ሰበይቲ ኢልካ ሒዝካያ፣ ከምዛ ዕምበባ ድሓቆፍካ፣ ከምዛ ሓፍትኻ፣ ከምዛ ናትካ ትፈትዋ ሓፍትኻ ድላትካ ክተብላ ደይትደሊ ቀቢጽካ ደይትቐብጻ፣ ከምኣ ክትሪኣ ኣለካ። ኣብ ሓዳር ተበላሽዋ እንታይ እያ? ዋ፣ ደይ ሰብኣይ ደኣ ጓናይ። I hate እዚኣ ቃል እዚኣ። ብጣዕሚ እየ ዝጸልኣ። ኣነ ተመሪዐ ከለኹ ከምኡ እብላ ነይረ። ሰብኣይ እኮ ጓናይ ገለ ቅጭ መጸኒ ነይሩ። ጓና ኣይኮነን፣ ተኣሲርና ኢና። ብናይ ኣምላኽ ክሳይ ተኣሲርካ ኢኻ ምስ ሰብኣይካ። So እዚ ሰብኣይ ደኣ ደይ ጓና እዩ ድብል ዘረባ ክትገድፎ ኣለክን። ከምኡ ክትብል የብልክን። ንስኻ ኸኣ ደይ ሰበይትኻ ደኣ ጓና እያ ክትብል የብልካን። The only family ናትካ እሳ እያ ሕጂ። እሱ እዩ ፋሚሊኺ፣ ንሱ እዩ ፋሚሊ። ኣኽብርዮ፣ ተኸናኸንዮ፣ ጽቡቕ ጌርካ ሓዝዮ። እስኻ ከዓ ከምኡ ወላ ተተፋቲሕካስ ተመሊስካ ተሪኢኻዮስ ንነገሩ እየ ድብለክ ዘለኹ። ኣነ እኳ እየ ኣጉዲለ፣ ኣነ እኳ እየ ክትብሊ የብልክን። እስኺ እቲያ ኣምላኽ ድበለኪ ክትገብሪ ኣለኪ። ካብ ልብኽ ተፍቅርዮ፣ ትከናኸንዮ፣ ትንከባኸብዮ። You do everything you can to make him happy። ንስኻ ከዓ ከምኡ። ብሕልፊ ሓደሽቲ ተኾንኩም ላይክ ህይወትኩም ስ ኣይትበክልዎ፣ ኣይተበላሽዎ ባዕልኹም። እዚኣ ደይጓና እዩ፣ ደይጓና እዩ፣ እዚ ክተርፍ ኣለዎ። እንድሕር ተመርዒኻያ ምሳኻ ምሸት ምሸት ትድቅስ፣ ኣብ ሓደ ገዛ ትነብሩ ተኾንኩም ከምቲ ኣምላኽ ድጠመረኩም በቃ ኣብ መንጎኹም ወላ ሓንቲ ነገር ክኣቱ የብሉ። ብጣዕሚ ካብ ዝገርመን ነገር እንታይ ይመስለኩም? ሻዕብያ ወላ ሓንቲ ኣነ ብኣካል ከይደ ወረቐት ሓተቱኒ ግዜ ኣብ ዛላምበሳ ብቴሌፎን ተታሒዘ ኣነ ወላ ሓንቲ ከለልዩኒ ከማን ኣይከኣሉን። ካብ ዝገርመኩም ንኩሉ ክርኢ ከይደሲ ከለልዩኒ ከማን ኣይከኣሉን። ካብ ዝገርመካ ምክንያቱ ኣነ ዓቕሊ ጸቢብኒ ስጋብ ታሕቲ ዝኣትኩሉ ግዜ፣ ምክንያቱ ነቲ ትበልካ ነቲ ትበል ብኣካል ትሪኦ ዝግባእ ሰለስተ ግዜ ከይደ ኩሉ ሰነድ ኣሎ፣ ሰነድ ይሰደሎ። ሕጂ እንታይ ማለት መስለኩም? ወላ ዓይኒ ካልኦት ክጠርጥሩ እንትኾኑ ከምዚ ነገር ወላ ሓንቲ ግን ኣነ ንደቀይ ከውርሶም ዘለኹ ታሪክ ገይረ ክኸይድ ዘለኹ ወሊደ ንዓለም እሾኽ ዘርእየና። እዚኦም ገዝኦም ከብፅሑ እዮም። ስለዚ እቶም ዓበይቲ ንሕና ነዞም መንእሰያት ንቕድሚት ጌርና ብድሕሪት ንምንካር ንወፊ ንውረድ። ኣነ ሕጂ ዘድልየ ነዚኦም ዝሓቶ ፋሚሊ ንቐጽል ኣለና። ኸዚ ሰብስክራይብ ና ላይክ ናገርኩም ናዚ ቻናል እዚ ቤተሰብ ምዃን ኣይትረስዑ። ኸዚ ለላ ቪድዮታትና ንቐጽል። ቀቲሎሞ? ውይ፣ መይቱ ጣጣ መዓል። ዋእታ ትማል ዲኸ? ነብሰይ ነግረኒ ኣሎ፣ ነብሰይ ነግረኒ ኣሎ ይብል ነሩ። ወዲ ኣይተኸ፣ ወይ ጣጣ መዓል። ትማል ደይ ቁራጽ ዝረኣኹ፣ ትማል ናይ ምሸት ነብሰይ ነግረኒ ኣሎ እኮ። ትርኢ ኣለኻ፣ ነብሰይ ነግረኒ ኣሎ ገለ ይብል ነሩ ትማል። ወዲ ኣይተኸ። ብምንታይ ቀቲሎሞ? ብሽጉጥ ወላ ብኻራ? ዋይ። ዋይ፣ ዋይ። ግልብልብ እውን ኣብዚሑ እንዲ በዓል። ግልብልብ ኣብዚሑ፣ ግልብልብ ኣብዚሑ። እቲ ኣምላኽ ከምዚ ዝገድፈሉ ሲ፣ ወይ ጣጣ በዓል። ግልብልብ ትብል ዶ ከስ ኢልካ ገላም። ኢልካ ፈውዝ ድዩ ወላ እንታይ እዩ ገለ ይስሕቡ ግልብልብ ዘይብል። ሕጂ ግልብ ኣቢሎሞ በቃ። እስከ መንግስተ ሰማይ ዋርሶ ዋይ ሓወይ። ዋይ። እንታይ እሞ? እንታይ እሞ ኩላትና ክነርከብና እንታይ እሞ ክንገብር? ብኻራ? ዋይ፣ ካብ ብኻራ ብሽጉጥ ምቕታል ይሕሸካ። እንታይ ዘለ ህዝቢ እዩ? ካራ ገሩ ብስዕስዕ ኣቢለ ክሕቆ እዩ ዘሎ ህዝቢ እኮ ጭንቀት ኣለዋ። እንታይ እሞ በቃ። ኣይ፣ ምስኪና። ሕጂ፣ ጽንዓት ይሃቦም ነቶም ስድርኡ እንታይ እሞ። መንግስተ ሰማይ የዋርሶም። ከመይ ሓዲርኩም? እንታይ ዝበሃል ዘሎ እታ? እንታይ ዝበሃል ዘሎ? ናተትና እስከ፣ ናተትና። በዚ ሓፍትና ትብሎ ዘላ ንጀምር። ሓድሽ ሕጊ ወፂኡ ኣሎ ብዛዕባ ናይ ስፓውስ ቪዛ ናይ መርዓ ማለት እዩ። ንሱ ከዓኒ፣ ብመርዓ ኢልኩም ንዘምፃእኩሞ ሰብ ፍትሕ ከም ዘይፍቀድ ኣጊዶም ኣለዉ ማለት እዩ። እንድሕር ተፋቲሕኩም ከዓኒ እቲ ዘምፃእኩሞ ሰብ ንዓዱ ዲፖርት ክግበር ከም ዝኾነ ሓድሽ ሕጊ ወፂኡ ኣሎ። ካልኣይ ንዝኾነ ሰብኣይ ኣቢዚ ድገብረኒ፣ ሰብኣይ ከምዚ ድገብረኒ ኢልካ ንፖሊስ ከተመልክት ኣይትኽእልን ኢኻ። ክቡራት ተዓዘብቲ፣ እዚ ትብሎ ዘላ ናይ ዓዲ እንግሊዝ ኮይኑ፣ ፕሮሰስ ጌርካ ተመርዒኻ ምስ መጻኻ ተተፋቲሕኻስ ናብ ዓድኻ ትጥረዝ ገለ እያ ትብል ዘላ ማለት እዩ። ክሳብዛ ዜና ዝሰርሓላ ዘለኹ ናይ ዓዲ እንግሊዝ እቶም ሆም ኦፊስ ድዮም ዝበሃሉ፣ እቲ ኢሚግሬሽን ድዩ፣ እቲ ፕሬዘንት ድዩ፣ ዝኾነ ከምዚ ዓይነት ሓበሬታ ክሳብዛ ሕጂ ዝተዘርግሐ የለን። ኣብዚ ክልተ መዓልቲ እውን ንብዙሓት ሓይቶም ዝተዘርግሐ የለን። እዚ ሓበሬታ ካበይ ኣምጺኣቶ እንተ ደኣ ኢልና ግን ኣለዉ ብዙሓት ጸለምቲ ከምዚ ቲክቶከራት ይኹኑ ገለ ይኹኑ ቀጻሊ ኣብዚ ወርሒ እዚ ከምኡ ክብሉ ቀንዮም መንግስቲ ዓዲ እንግሊዝ ከምዚ ይሓስብ ኣሎ ከምዚ ይብል ኣሎ ብሉ ማለት እዩ። ክሳብ ሕጂ ግን ወላ ኣብ ጎግል ኣቲኹም ክትርእይዎ ትኽእሉ ኢኹም። ከምኡ ዝብል ዝወፀ ሓበሬታ የለን፣ ዝተዘርግሐ የለን ማለት እዩ። ሓሶት እዩ። ሓንቲ ግን ኣብዚኣ ክሕብራ ዝደሊ ብፍላይ እዞም፣ ቀልጢፉ ፕሮሰስ ዝሰልጥ ሃገራት ምሽ ኣለዋ ብዙሕ ናይ ሰብ ፌክ መርዓ ገይሩ ምሽ መጽእ ሽዑ ተፋቲሕና ይብል ማለት እዩ። ከምዚ ዓይነት ብዙሕ ፍትሕ ስለ ዝበዝሕ ዘሎ ስለምንታይ እዩ እዚ ሰብ፣ ማዕረ ከምዚ ዝገብር ዘሎ ብምባል እቲ ሕጊ ከትርዎ ወይ ገንዘብ ድዮም ክውስኽዎ ገለ ብሓፈሻ ኣብ ምዝርራብ ከም ዘለዉ ይፍለጥ። ክሳብዛ ሕጂ ግን ዝተወሰነ ነገር የለን ክብለኩም ደሊ። ሓድሽ ነገር ተሎ ኣብ ሰዓቱ ክመጸኩም እየ። ከም ካልኣይ ዜና ናይ ስነ ጥበባዊ ቶማስ እዩ። ትማሊ ስእሊ ናይ ቆልዓ ሒዙ ከም ትሪእዎ ዘለኹም ናይ ጥምቀት እንሆ ውላድ ውህበት እግዚኣብሄር እዩ ብምባል ዘርጊሑ ነይሩ። ብዙሓት እውን ኮንጉራ ኮንጉራ እንቋዕ ሓጎሰካ ክትብሉ ሓዲርኩም። ገለ ሰባት እውን ኣብቲ ኮመንት ነሽነሽ ካብ መን እያ ደኣ ካብ መን ወሊዱ ደኣ ኣጻርየልና ዝበልኩም ኣለኹም ማለት እዩ። መጀመርያ ሓደ ክትፈልጥዎ ዘለኩም ነገር ቶማስ ስቕ ኢሉ ክወልድ ንሕና ወላ እቶም ጋዜጠኛታት ገለ ኣይነፍቅደሉን ኢና። ቅድሚ ውላድ ናይ መርዕኡ ዜና ከስርሓና ኣለዎ፣ ናይ ቤቢ ሻወር ዜና ከስርሓና ኣለዎ። ኣይኮነን ጥር ኢልካ ውላድ ሲ እዚ ጌጋ እዩ፣ ስቴፕ ብስቴፕ እዩ ክኸውን ዘለዎ። ቶማስ እውን ኣይውዕሎን ኢና ንብል ማለት እዩ። ብዝኾነ ኣይወዓሎን ኣሎ። ኣባ ሊጋ እዩ ነቲ ዝተወልደ ህፃን ሲ ኣቦ ኣባ ብልግነት እዩ ሒዝዎ ማለት እዩ። ወለዲ ናይቲ ህፃን እዚኦም እዮም። ስለዚ ቶማስ ከም ብልግነት እዩ ሒዝዎ ዘሎ። ናይ ስጋ ወላዲ ዘይኮነስ ናይ ክርስትና ናይቲ ጥምቀት ዝግበር ምሽ ኣሎ ብልግነት እሱ እዩ ማለት እዩ ክቡራት ተዓዘብቲ። ስለዚ ናይ ቶማስ ኣይኮነን። ነዞም ስድራ ቤት ከዓ እዚ ቆልዓ የዕብየሎም። ቶማስ እውን ነዚ ጸጋ እዚ የብቅዓዮ፣ ንዓና እውን የብቅዓና። ኣብ መጨረሻ ነሽነሽ ኩሉ ግዜ ዘይሕልፎ ዜና ብዙሕ ኣይትእመኑ ኢኹም፣ ኣየሳእነና። ላይክ ኣይትረስዑ። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። ናባይ ከዓ ትሓተኒ ኣለኻ፣ ሕጂ ከዓ ዝገደደኻ። ንኣብነት ኖ። ስምዓኒ፣ ሓደ ነገር ክነግረካ ቤኒ። ፐርሰናል ኣይኮንኩን ዝዛረብ ዘለኹ። ንኣብነት ሲ ንምንታይ መከላኸሊ ጥንሲ ትወስድ ሓንቲ ጓል? ንምንታይ ንኣብነት ትወስዲ? ከም ጓል እየ ዝብለኪ ዘለኹ። ንዓኺ ኣነ ይወስድ እየ ኢለካ ድየ? ይቕሬታ ክሓተካ ተመሊሰ ንዓኻ። ይወስድ ፎር ኤግዛምፕል ንምንታይ? ኦኬ፣ ሓንቲ ጓል ኣንስተይትስ ንምንታይ ትወስድ መከላኸሊ ጥንሲ? እኮ ጸኒሐ፣ ሓንቲ ጓል ኣንስተይቲ እንድሕር ደኣ ፕላን ዘይገይሮም ምስ በዓል ቤታ ክወልዱ ትከላኸል ስለ ዘለዋ። ፕላን ኣይትበልኒ። ኖ ኖ ኖ። ክብለካ እየ። ንክትምርዖ ተኾንካ ብሕጊ ከዓ ተረዲእኽኒ ንክትምርዖ። ኣይተዕብየሎምን ኢኻ ንስኻ። ንምንታይ ትወስድ? ንምንታይ መከላኸሊ ጥንሲ ትወስድ ሓንቲ ጓል ኣንስተይቲ? ዘይብላ ኣብቲ ሰዓት እቲ። ሶ እንታይ ይገብሮ እቲ መከላኸሊ ጥንሲ ንማህፀና? ንግዚኡ ከይትወልድ። ተዛሪበ ሲስተረይ። ተወዲኣ ኮሲልና። ሶ ንግዚኡ ሃንደበት ስምዓኒ፣ ሕጂ እውን ክቕፅል፣ ይቕሬታ ኣይትእተወኒ፣ ኢንተርፕሬት ኣይትግበሩኒ። ስለዚ እግዚኣብሔር ኣምላኽ ነዚ ማህፀንካ እዚ ብዝግባእ ክትወልድ ምሳ ነጊሩ እዩ። እታ ንእግዚኣብሔር ትፈርሕ እንድሕር ኮንካሲ፣ ንስኻ ንእግዚኣብሔር ድፈርሕ ንእግዚኣብሔር ደገልግልሲ ሰበይትኻሲ ኣብ ቤትካ ከም ፈራይት ወይኒ ክትከውን እዩ ድብል። ሕጂ ንኣብነት ካልእ ነገር እኮ የላን። ነታ ንዝሙት እያ ተረዲኽኒ፣ ንዝሙት ኢልካ ክትገብራ ከለኻ ክትዓፅዋ ኢኻ ማህፀንካ። ኣብ መወዳእታ ሽዑ እንታይ የጋጥም መሲልኪ? እተን ከምኡ ድገብራ ንኣብነት ይነውሕ ግዜ ምዛር ይለምዳ፣ ጥዑም ጥዑም ይጅምረን፣ ኣብ መወዳእታ ኢፌክቲቭ ይገብር፣ ናይ ምውላድ ተኽእሎአን ይፀብብ። ሽዑ እግዚኣብሔር እሱ እዩ። ምክንያቱ እግዚኣብሔር መጀመርያ እኮ ዝኾነ ነገር ንኸይትገብር ንክትፈርህ ሂብካ እሞ ኣጋጣሚ ሽዑ በቲ ስኻ ብዘመኻዮ ዝሙት እግዚኣብሔር ተቆጢሑ ክቐፅዓካ ይኽእል። ንኣብነት ውላድ ክኣብየካ ይኽእል። ውላድ ምስ ኣበየካ ሽዑ እንታይ ክትገብር ትኽእል? እግዚኣብሔር ሽዑ እንታይ ይብለካ? እቲ ዝሃብኩኻ ማህፀን ብኢድ ፍቓደይ ስለ ደዓፀኻዮ፣ ብኢድ ፍቓድ ዶክተራት ስለ ደዓፀኻዮ፣ በል እሶም ፍትሕዎ ምስ በለካ ፅባሕ ንጎ ሸንኮለል ኢልካ ተመላሊስካ ውላድ ክትረክብ ኣይትኽእልን ኢኻ ማለት እዩ። ዛትስ ዋይ ኣትን ኣሕዋተይ ነተን ንኣሽቱ እየ ዝዛረብ ዘለኹ ማለት እዩ። እተን ንኣሽቱ ኣሕዋተይ ማለት እዩ። ካብዚ ከምዚ ተጠንቀቓ። ጥዑም ዝበሃል ስራሕ እኮ የለን። ካብ ስራሕ ዝበልጽ ክብረት ከኣ የለን። ኣነ ኣብ ስራሕ ተጸሚደ እየ ዝውዕል። እቲ ምንታይሲ፣ ካብ ብለካ ለኽዓካ፣ ካብ ኣብ ዘይጠቕመኒ፣ ካብ ኮንቱ ገንዘበይ ምጥፋእ ይድሕን። ስራሕ ክብረት እዩ። ጥዑም ስራሕ ከም ዘየለ ይፈልጥ እየ። ግን እንታይ ደኣ እሞ ክገብር? ግድን ክሰርሕ ኣለኒ። ሞያ ይቐስም፣ ግዜይ ብግቡእ ይጥቀመሉ። ዝጽወሩን ዝጥወሩን ስድራ እውን ኣለዉኒ። ንነብሰይ እውን ሞያን ዕቤትን የድልያ እዩ። ካብ ስራሕ ዝበልጽ ነገር የለን። ስራሕ ክብረት እዩ። ኣብ ስራሕ ውዒልካ ናብ ቤትካ ተመሊስካ ተዕርፎ ሰላም ክጥዕም መዓት እዩ። ኣእምሮኻ ኣይጭነቕን እዩ፣ ኣብ ስራሕ ተጸሚድካ ስለ ትውዕል። ሕማቕን ጽቡቕን ክትሓስብ ኣይትኽእልን ኢኻ። ጥራይ ብዛዕባ ዕቤትካ ኢኻ ትሓስብ። እቲ ምንታይሲ፣ ሞያ ስለ ትቐስም ዘለኻ። ካብ ስራሕ ዝበልጽ ነገር የለን። ስራሕ ኣየማርጽን እየ። ዝኾነ ዓይነት ስራሕ እየ ዝሰርሕ። እሺ ፋሚሊ፣ ሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሞ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዑ ሰብስክራይብና ላይክ ምግባር ከይትርስዑ ኢኹም። ፒስ ኣውት።